ኣርእስተ ዜና። ኢትዮጵያን ላይበርያን ዓመታት ዘቑፀረ ጥንኩር ርክብ ዘለወን ሃገራት ምዃነን ተሓቢሩ። ኢትዮጵያ ኣብ ዓውዲ ቴክኖሎጂ ዘመዝገበቶ ዓወታት ንመላእ ኣፍሪካ ኩርዓት እዮም ክብላ ሚኒስትር ጉዳያት ወፃኢ ላይቤርያ ሳራ ቦይሶሎ ገሊፀን። ካብ ወፃኢ ሰሜን ኮርያ ፈተነ ክልተ ስትራቴጂ ክሩዝ ሚሳኤልን ሰለስተ ጸረ ጦር መርከብ ሚሳኤልን ብዕዉት ኩነታት ኣካይዳ። ሰላም ጥዕና ሃበለይኩም ተምስዩ ዝኸበርኩም ተመልከትና፣ ሰዓት 1 ኮይኑ ማዕድ ዜና ጀሚርሎ። ማዕድ ዜና ናመራሕኩ ናዝሬት በሪሁ ሓቢረኩም ክጸንሐ። ፈለማ ሓፀርቲ ዜናታት። ቀዳማይ ሚኒስትር ዶክተር ኣብይ ኣሕመድ ንፕሬዚዳንት ላይቤርያ ጆሴፍ ኒዩማ ቦኣካይ ኣቀባብላ ገይሮምላ። ፕሬዚዳንት ላይቤርያ ጆሴፍ ኒዩማ ቦኣካይ ንዕላዊ ዑደት ስራሕ ኣዲስ ኣበባ ኣትዮም። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ማሕበራዊ ሚድያ ገጾም ኣብ ዘሕለፈዎ መልእኽቲ፣ ፕሬዚዳንት ጆሴፍ ኒዩማ ቦኣካይ ናይ ጽባሕ ብሩህ ተስፋ ንሰርሐላ ዘለና ናብ ምድረ ቀዳሞት ኢትዮጵያ እንኳዕ ብሰላም መጹ ኢሎም። ኣብ ጻኒሕቶም ድማ ፍረ ዘለዎ ዘተ ከም ዘካይዱ እምነቶም ገሊጾም። ኢትዮጵያ ኣብ ዓውዲ ቴክኖሎጂ ዘመዝገበቶም ዓወታት ንመላእ ኣፍሪካ ኩርዓት እዮም ክብላ ሚኒስትር ጉዳያት ወጻኢ ላይቤርያ ሳራ ቤይሶሎ ገሊጸን። በተን ሚኒስትር ዝተመርሐ ልኡኽ ኣብ ፓርክ ኢንፎርሜሽን ቴክኖሎጂ ኢትዮጵያ ዑደት ኣካይዱ። እተን ሚኒስትር ኣብቲ እዋን ከም ዝበልኦ ኣብ ኢትዮጵያ ኣብ ዓውዲ ቴክኖሎጂ ዝተረኣዩ ለውጥታት ንመላእ ኣፍሪካ ኩርዓት እዮም ኢለን። ኢትዮጵያን ላይቤርያን ዘለወን ክልቲኣዊ ርክብ ናብ ዝለዓለ ደረጃ ንምስጋር ዘለወን ድሌት ብምግላጽ፣ ብፍላይ ኣብ ዓውዲ ቴክኖሎጂ፣ ሕርሻን ትምህርትን ብሓባር ብምስራሕ ተረባሕነት ክልቲኦም ህዝብታት ምዕባይ ከም ዝግባእ ኣገንዚበን። ኣፍሪካ ዘለዋ ሰፊሕ ሓይሊ ሰብ ብምፍላይ መንእሰይ ብግቡእ ንምጥቃም ኣብ መንጎ ደቡብ ደቡብ ሃገራት ዘሎ ምትሕብባር ምጥንኻር ኣድላይ ከም ዝኾነ ሓቢረን። ብብርኪ ኣፍሪካ ብሓባርን ብምውዳድን እንተተሰሪሑ እቲ ኣህጉር ብልምዓት ምዕባይ ከም ዝከኣል እውን ኣጽንኦት ሂበን። እቲ ዑደት ኣብ መንጎ ክልቲአን ሃገራት ዘሎ ርክብ ናብ ተግባራዊ ምሕዝነት ቁጠባን ቴክኖሎጂን ዘሰጋግር ከም ዝኾነ ግልጋሎት ዜና ኢትዮጵያ ጸብጺቦም። ብፕሬዚዳንት ላይቤርያ ጆሴፍ ኒዩማ ቦኣካይ ዝተመርሐ ልኡኽ ንዑደት ስራሕ ትማሊ ኣማስዩ ኣዲስ ኣበባ ምእታዉ ዝፍለጥ እዩ። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ኮርፖሬሽን ብሮድካስቲንግ ኢትዮጵያ ኣርማ ፖድካስት ጻንሒት ገይሮም። ኣብ ጻንሒቶም ጉዕዞ ኢንዱስትሪ ኢትዮጵያ ብሓዱሽ ምዕራፍ ይስጉም ኣሎ ኢሎም። ከም ሃገር ኣብ ዘፈር ኢንዱስትሪ ዘስርሑ ዘለዉ ጉዳያት ብስፍሓት ኣልዒሎም እዮም። ቀዳማይ ክፋል እዚ ቃለ መሕተት ሎሚ ምሸት ሰዓት 2:30 ክመሓላለፍ እዩ። ንክትከታተሉ ብኽብሪ ንዕድም። ኣብ ናጻ ዞባታት ንግዲ ብምውፋር እታወታትን ፍርያታትን ናብ ዕዳጋ ምቕራብ ዝተዋፈሩ ሰብ ሃፍቲ ካብ ኣታዊ ግብሪ ናጻ ንኾኑ ተፈቒዱ ክብል ሚኒስተር ገንዘብ ሓቢሮም። እቲ ሚኒስቴር ኣብ ዘውፅኦ መግለጺ ልምዓት ኢንዱስትሪ ውሽጢ ሃገር ንድሕሪት ዝጎቱ ሕፅረት ካፒታል፣ ቀረብ እታወትን ሕፅረት ሰብ ሙያን ደረጃ ብደረጃ ኣብ ምቅላል ብዙሓት ስራሕቲ እናተሰርሐ ከም ዝርከብ ገሊጾም። ካብ መንጎ እዚኣቶም ኣምጻእቲ እታወታትን ፍርያታትን ቀረጽን ታክስን ከይከፈሉ ናብ ውሽጢ ሃገር ብምእታው ነቲ እታወት ወይ እውን ነቲ ፍርያት ዕዳጋ ኣብ ዝረኽብሉ እዋን ቀረጽን ታክስን ዝኸፍልሉ ዝፈቅድ ኣሰራርሓ ናጻ ዞባ ንግዲ ከም ዝተዘርግሐ ዝዝከር እዩ። እዚ ድማ ዞባታት ንግዲ ሰብ ሃፍቲ ብዝበለጸ ዝስሕቡ ንክኾኑ ኣብ ዞባታት ናጻ ዞባታት ንግዲ ብምውፋር እታወታትን ፍርያታትን ናብ ዕዳጋ ምቕራብ ዝተዋፈሩ ሰብ ሃፍቲ ካብ ኣታዊ ግብሪ ናጻ ንክኾኑ ከም ዝተፈቐደ ኣመላኺቶም። እቶም ሰብ ሃፍቲ ነቲ ዕድል ብምጥቃም ኣብ ዞባታት ናጻ ዞባ ንግዲ ንኽዋፈሩ እቲ ሚኒስቴር ጸዊዑ። ብዝርዝር ናብ ንሪኦም ጉዳያት እንትንሓልፍ፣ ኢትዮጵያን ላይቤርያን ዓመታት ዝቑፀረ ጥንኩር ርክብ ዘለወን ሃገራት እየን። እተን ሃገራት ኣብ ዝተፈላለየ እዋን ሓደኤን ንሓደኤን ዘለወን ምሕዝነት እውን ኣረጋጊፀን እየን። ዘለወን ርክብ ዝበለፀ ንምጥንኻር ፕሬዚዳንት ላይቤርያ ጆሴፍ ኒዩማ ቦኣካይ ንዑደት ስራሕ ኣብ ኢትዮጵያ ተረኺቦም እዮም። መስከረም ቸርነት ዘዋደደቶ ጸብጻብ ሙሉ ብርሃን ግርማይ። ኩርዓት ኣፍሪካን ተምሳሌት ናጽነት ሓባራዊ መግለጺ ክልቲአን ሃገራት እዩ። ናጽነት ኣሕሊፍካ ዘይምሃብን ኣይሰዓርን ዝብል መትከል ዝተኣሳሰሩ ርክብ ክልቲአን ሃገራት ዘመናት ዘቑጸረን ብመስዋእቲ ደም ዝጠንከረ እዩ። ከም ዝፍለጥ መብዛሕትአን ሃገራት ኣፍሪካ ኣብ ትሕቲ ባዕዳዊ መግዛእቲ ነይረን እየን። ኢትዮጵያን ላይበርያን ዘለወን ርሕቀት እንከይኣሰረን ናጽነት ብሓባር ጠጠው ኢለን እየን። ኣብ ትሕቲ ባዕዳዊ መግዛእቲ ንዝነበራ ሃገራት ኣፍሪካ እውን ድምፀን ኣስሚዐን እየን። ላይበርያ ጣልያን ንኢትዮጵያ ኣብ ትሕቲ ባዕዳዊ መግዛእቲ ንምድርባይ ዝገበረቶ ጻዕሪ ብምቅዋም ኣብቲ ሽዑ እዋን ምሕዝነታ ኣረጋጊጻ እያ። እቲ ሓገዝ ላይበርያ እውን ፖለቲካዊ ጥራይ እንተይኮነ ኣርማ ሕውነት እዩ። ኢትዮጵያን ላይበርያን ንዘመናት ዘቑጸረ ክልቲኣዊ ርክብ ዋላ እኳ እንተሃለወን ኣብ 1958 ዕላዊ ክልቲኣዊ ርክብ መስሪተን እየን። ኣይንሰዓርን ሉዓላውነትና ኣሕሊፍና ኣይንህብን ዝብል ምልዓል ክልቲአን ሃገራት ሕብረት ኣፍሪካ ንምምስራቱ ቀንዲ ምኽንያት እዩ። ንምምስራት ሓድነት ኣፍሪካ እውን ኣብቲ ሽዑ እዋን ዝነበሩ ዊልያም ቱማንን ቀዳማዊ ሃፀይ ሃይለ ስላሴ ብሓባር ብምስራሕ ዝለዓለ እጃም ኣበርኪቶም እዮም። ካብ ምብራቕ ክሳብ ምዕራብ ኣፍሪካ ዝተኣሳሰረ ታሪክ ሓድነት ጽንዓት ርሕቀት ኣይዓገቶን። ሓቀኛ ምሕዝነት ኣብ ከቢድ እዋን ይመስረት እዩ ከም ዝበሃል ኢትዮጵያ ኣብ ሕድሕድ ኩናት ላይበርያ ወታደር ሰላም ምኽባር ናብ ላይበርያ ብምልኣኽ ሕውነታ ኣመስኪራ እያ። ኢትዮጵያ ድሕሪ እቲ ኩናት ዜጋታት ላይበርያ መሊሶም ክጣየሹ ኣብ ምግባሩን ብጽሒታ ዝለዓለ እዩ ነይሩ። ብፍላይ መንገዲ ኣየር ኢትዮጵያ ኣብ ላይበርያ ሞኖሮቪያ ዳግም በረራ ምጅማሩ ርክብ ክልቲአን ሃገራት ናብ ዝበለጸ ብርኪ ንኽሰጋገር ዝገበረ እዩ። እዚ ርክብ ብዝበለጸ ንምጽናዕ ድማ ፕሬዚደንት ላይበርያ ጆሴፍ ኒያሞ ቦኣካይ ንዕላዊ ዑደት ስራሕ ኢትዮጵያ ተረኺቦም እዮም። ክቡር ለላይቤሪያ ፕሬዚደንት ክብረ ሰላም። እቶም ፕሬዚደንት ኣብ ዓለም ለኻዊ መዕርፎ ነፈርቲ ቦሌ እንትበጽሑ ብቀዳማይ ሚኒስትር ዶክተር ኣብይ ኣሕመድ ድሙቕ ኣቀባብላ ተገይሩሎም እዩ። ጉዳይ ጎንፂ ሆርሙዝ ኣብ ዓለም ለኸ ዕዳጋ ነዳድን ንግድን ዘሕድሮ ዘሎ ልዑል ጽዕንቶ ዋናነት በሪ ባሕሪ ንሃገራት ጉዳይ ህልውና ምዃኑ እናረጋገጸ እዩ። እዚ ተለዋጢ ኩነታት ዓለም ሕቶ ምርካብ በሪ ባሕሪ ኢትዮጵያ ፍትሓውን ጉዳይ ድሕንነትን ብሄራዊ ጉዳይን ብምዃኑ ዝያዳ ኣተሓሳሳቢ ኮይኑሎም። ኣዝመራው ሞሴ ኣዋዲድዎ ኣሎ። ደሃብ ያሲን። ኣብዚ ሕዚ እዋን ኣንፈት ፖለቲካን ቁጠባን ዝውሰን ኣብ መሬት ብዝግበሩ ምንቅስቃሳት ጥራሕ ዘይኮነስ ኣብ ዓቕሚ ምቁጽጻር መስመራት ባሕሪ እውን እዩ። ንሓንቲ ሃገር በሪ ባሕሪ ምርካብ መተንፈሲ ቁጠባ ጥራሕ ዘይኮነ ውሕስና ሉዓላውነትን ድሕንነትን ሓንቲ ሃገር እውን እዩ። ነዚ እውን ሆርሙዝ ምስክር እዩ። መስመር ባሕሪ ሆርሙዝ ብምዕጻው ጥራሕ ካብ ሃገራት ዓረብ ክሳብ ርሑቕ ምብራቕን ምዕራባውያንን ዘሎ ሰንሰለት ዕዳጋ እናተናወጸ ይርከብ። ምንሃር ዋጋ ነዳዲ፣ ምንካይ መፍረያይነት ኢንዱስትሪታት፣ ዝለዓለ ዝቕባበ ዋጋ ናይዚ መስመር በሪ ምህዋኽ ዘስዓቦም መዘዛት እዮም። እዚ ኩነታት ዘመሓላልፎ መልእኽቲ ካብ መስመር ባሕሪ ተነጺልካ ምንባር ንሃገራት ዝለዓለ ምድኻም ቁጠባን ዘይምርግጋእ ፖለቲካን ከም ዘጋልጽ እዩ። እዚ ኩነታት እዚ ከም ዘሎ ኮይኑ ነባራዊ ኩነታት ኢትዮጵያ እንትረኣይ ኣተሓሳሰብነት እዚ ጉዳይ ብዝበለጸ ጎሊሁ ዘርኢ እዩ። አሁን ያለንበት ቀጠና በጣም አስቸጋሪ ቀጠና ነው። የቀይ ባህር ቀጠና ብዙ ችግር ያለበትና የንግድ እንቅስቃሴ ሕዚ ዘለናሉ ዞባ ኣጸጋሚ እዩ። ዞባ ቀይሕ ባሕሪ ብዙሕ ጸገም ዘለዎን ምንቅስቃስ ንግዲ ዝተዓናቐፈሉን እዩ። ብምዃኑ ኢትዮጵያ ናብቲ ከባቢ ምእተዋ ኣብቲ ከባቢ ዝህሉ ምርግጋእ ኢትዮጵያ ኮነ ንዓለም ዝህልዎ ረብሓ ልዑል እዩ። ኢትዮጵያ ክትለምዕ ትደሊ ሃገር ብምዃና ናብ ቀይሕ ባሕሪ ምቕራባ ኣብ ኣፍሪካ ብዙሕ ማሕበራዊ፣ ወተሃደራዊ፣ ቁጠባዊ ረብሓ እዩ ዘለዎ። ኣብ ኣፍሪካ ዝለዓለ ዕቤት ቁጠባ ተመዝግብ ዘላ ኢትዮጵያ ሕቶ በሪ ባሕሪ ሕቶ ቁጠባ ጥራሕ ዘይኮነስ ሕቶ ታሪኽን ፍትሓውነትን እውን እዩ። በሪ ባሕሪ ዘይብለን ሃገራት ምንቅስቃስ ንግድን ብሳልሳይ ወገን ምፍቃድ ተመስሪቱ ዝውገን ብምዃኑ ኣተሓሳሳቢ ይገብሮ። በዚ እውን ጉዳይ ብሄራዊ ድሕንነት ውሕስና ይስእን። አሁን የምናየው ማለት ነው የኢራንና የአሜሪካ ጦርነት የናቫል ሕዚ ንሪኦ ኲናት ኣሜሪካን ኢራንን ኲናት ቴክኖሎጂ እዩ። በዚ ኩነታት እዚ ዝረኣይ ጎንፂ ናይ ዓርስኻ ድሕነት ምኽባር፣ ዶብካ ናይ ምኽባር ጉዳይ ብምዃኑ ኢትዮጵያ ኣብ ዓለም ነጊዳ ጥንኩር ቁጠባ ንምህናጽ ነዚ ዝሕሉ ሓይሊ የድልያ። እዚ ዝኸውን ድማ በሪ ባሕሪ እንትህልወና እዩ። ጉዳይ ምሽጥራዊ መሳርሕታት ብጅቡትን ብኻልእን ሳልሳይ ወገን እንትኣቱ ካልእ ወገን ምሽጥርካ ይፈልጥ። ብምዃኑ ብሄራዊ ምሽጥራትካ ካልኦት ይፈልጡ። ብምዃኑ ብሄራዊ ምሽጥር ኣይህልወናን። ሕቶ በሪ ባሕሪ ኢትዮጵያ መሰረቱ ፍትሓውነትን ናይ ሓባር ተረባሕነትን እዩ። ኢትዮጵያ ኣብ ከባቢ ቀይሕ ባሕሪ ዘለዋ ምትእስሳርን ንሰላም ተወፍዮ እጃም ሕቶ ምውናን በሪ ባሕሪ ሕጋውነትን ሞራላውን መስመር የትሕዞ። ከም ሆርሙዝ ዝበሉ ስትራቴጂካዊ መስመራት ኣብ ስግኣት ኣብ ዘለዋሉ ኣብዚ ዘበን ኢትዮጵያ በሪ ባሕሪ ምርካባ ንምርግጋእ ዞባ ቀርኒ ኣፍሪካን ንድሕነት በሪ ባሕሪ ልዑል እጃም ዝህልዎ እዩ። የባህር ተደራሽነትን ትኩረት አድርጎ መስራት የኢትዮጵያን አቅም ኣብ ተበጻሕነት ባሕሪ ጠመተ ጌርካ ምስራሕ ዓቕሚ ኢትዮጵያ ብልዑል ብርኪ ከዕቢ ይኽእል። ክሳብ ሕዚ ብዘሎ ኩነታት ቁጠባና ክዓቢ ክኢሉ እዩ። ከተማታትና ዘሚነን እየን። ኮይኑ ግን ካብዚ ብዝሓሸ ምስጓም እንተኽኢልና በሪ ባሕሪ ምርካብ ብዙሓት ጸገማት ንፈትሐሉ ዕድል ይህበና እዩ ዝብል ሓሳብ ኣለኒ። እኛ በጅቡቲ በኩል ከጅቡቲ ተከራይተን ወደ ሌላ ዓለም ስንሄድ ይነሳም ይብዛም ንሕና ጅቡቲ ተኻሪና ናብ ካልእ ዓለም እንትንከይድ ብድሌት ጅቡቲ እዩ ዝኸውን። ብምዃኑ እዚ ኣብ ዝኾነ እዋን ክቋረጽ ይኽእል እዩ። ብምዃኑ እቲ መፍትሒ ኣብ ኢድ ካልእ ወገን እዩ ዘሎ ማለት እዩ። ብወገን ቀይሕ ባሕሪ እንትንጥቀም ምስ ዓለም ኮይንና ክንንቀሳቐስ ንኽእል ኢና። ብምዃኑ እውን ጉዳይ ሆርሙዝ ዘመላኽት ወናንነት በሪ ባሕሪ ንሃገራት ጉዳይ ህልውና እዩ። ብምዃኑ እውን ሕቶ በሪ ባሕሪ ኢትዮጵያ ምስ ጎረባብቲ ሃገራት ብሰላማዊ መንገዲ ዝፍታሕ፣ ኢኮኖሚያዊ ምትእስሳር እቲ ዞባ ዘጠናኽርን ፍትሓዊ ዓለም ለኸ ተረባሕነት ንግዲ ዘረጋግጽ ብምዃኑ ምላሽ ዝደሊ ታሪኻዊ ሕቶ እዩ። ኢትዮጵያ እናልዐለቶ ትርከብ ሕቶ ኣፍ ደገ ባሕሪ ጉዳይ ምርግጋጽ ሉዓላውነት ኢሎም ዳይሬክተር ዓለም ለኸ ርክባት ፓርቲ ብልጽግና ነብዩ ስሑል። ኢትዮጵያ ካብ ቀይሕ ባሕሪ ዝወፀትሉ መንገዲ ልክዕ ዘይምንባር እውን የልዕሉ። በሪሁ ብርሃነ። ኢትዮጵያ ብታሪኻዊ፣ ሕጋዊ፣ ቁጠባውን ጂኦፖለቲካውን መበገሲ ኣፍ ደገ ባሕሪ ንምርካብ እናሰርሐት እያ ትርከብ። ነዚ ኣልዒሎም ምስ ኢቲቪ ትግርኛ ጻንሒት ዝነበሮም ዳይሬክተር ዓለም ለኻዊ ርክብ ፓርቲ ብልጽግና ነብዩ ስሑል፣ ኢትዮጵያ ኣፍ ደገ ባሕሪ ዝሰኣነትሉ ከይድን ውሳነን ልክዕ ኣይኮነን ይብሉ። ጉዳይ ኣፍ ደገ ባሕሪ ቁልፊ ብሔራዊ ኣጀንዳ እዩ ኣብ ኢትዮጵያ። ቁልፊ ብሔራዊ ኣጀንዳ ከይኮነ ዝተረፈሉ 30 ዓመት ጥራሕ እዩ። እሱ እውን ኮነ ተባሂሉ ስለ ዝተሰርሐ እዩ። ምክንያቱ ኢትዮጵያ ናይ ቀይሕ ባሕሪ ሃገር እያ። ዶብና ቀይሕ ባሕሪ ኮይኑ ንዘመናት ኢና ነቢርና። ስለዚ እዚ ናይ ዋንነት ጥራሕ ከይኮነስ ናይ ማንነት ጉዳይ እውን እዩ ማለት እዩ። ስለዚ ኢትዮጵያ ዓባይ ሃገር እያ። ብታሪክ እውን ምስ ቀይሕ ባሕሪ ዝተኣሳሰረ ሰፊሕ ታሪክ ዘለዋ ሃገር እያ። ኣፍ ደገ ባሕሪ ከይህልዋ ዝተገበረሉ መንገዲ እውን ትኽክል ኣይኮነ ዝብል ክለዓል ዝፀንሐ እዩ ማለት እዩ። ኢትዮጵያ ብቁጠባዊ ኮነ ድሕንነታዊ መበገሲ ኣፍ ደገ ባሕሪ ክትረክብ ከም ዝግባእ ዝተዛረቡ ኣይተ ነብዩ፣ ምርካብ ኣፍ ደገ ባሕሪ ጉዳይ ልኡላውነት ምዃኑ ኣስሚሮምሉ እዮም። ስለዚ ኢትዮጵያ ዓባይ ሃገር እያ። ኸዚ እውን ኢኮኖሚኣ ብፍጥነት ይዓቢ፣ ብቕልጡፍ ይዓቢ ምህላው ንርኢ ኣለና። ወደብ ተካሪና ብክራይ እናኸፈልና ኢኮኖሚና ክንሕግዝ ክንዕቢ ኣብ ዘይንኽእለሉ ደረጃ ንበፅሕ ኣለና። ከምኡ እውን ምስ ድሕንነት እውን ተዳሒዙ ለኣቲ ልወፅእ ናይቲ ሃገር ሸቐጥ ኩሉ ዝፈልጦ ማንም ዝስልሎ ክኾን ኣይግባእ። እዚ ናይ ሉዓላዊነት ጉዳይ እዩ እውን ማለት እዩ። ስለዚ ብብዙሕ መንገዲ ካብ ታሪክ ጀሚሩ እስካብ ኢኮኖሚያዊ ተጠቃምነት፣ ተጠቃምነት እውን ንኢትዮጵያ ጥራሕ ከይኮነስ ልቱ ከባቢ እውን ኢትዮጵያ ባሕሪ በሪ ለለዎ ሃገር ተኮይና ዝተቐላጠፈ ንግዲ ክተካይድ እያ። እቶም ካልኦት ሃገራት እውን ክትሓቁፍ ክትዕቢ እያ ማለት እዩ። ስለዚ ንዓለም እውን እነበርክቶ ነገር ክህሊ እዩ ማለት እዩ። ብዝተፈላለየ መዐቀኒ ሕቶ ኣፍ ደገ ባሕሪ ብሔራዊ ዋኒን እዩ ዝበሉ እቶም ዳይሬክተር፣ ኢትዮጵያ እተካይዶ ዘላ ጻዕሪ ውጽኢት እናተረኸቦ ምዃኑ እውን ኣረዲኦም እዮም። ስለዚ ብብዙሕ መዐቀኒ ጉዳይ ባሕሪ በሪ ብሔራዊ ኣጀንዳ ኮይኑ መፅእ ኣሎ። ኩሉ ኢትዮጵያዊ እውን ዝዓሰለሉ እዩ። ብሰላማዊ መንገዲ እውን ክሳኻዕ እዩ እቲ ዝቐረበ ሓሳብ። ስለዚ እዚ ናይ ባዕሉ ዝኾነ ዝተሳኸዐሉ ደረጃ እኒኦ እስካብ ኸዚ፣ ብቐጻልነት እውን ሙሉእ ልሙሉእ ዝሳኸዐሉ ዕድል ብሰፊሑ ከም ዘሎ ንርኢ ኣለና ማለት እዩ። ዜና ዕዳጋ። ኣብ ከተማ ኣዲስ ኣበባ ማእኸላት መህነፂ ስብእና መናእሰይ ንምስፋሕ ይስራሕ ኣሎ። ኣብ ከተማ ኣዲስ ኣበባ ማእኸላት መህነፂ ስብእና መናእሰይ ብዝበለፀ ንምስፋሕ ይስራሕ ኣሎ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊፀን። ከንቲባ ኣዳነች ኣቤቤ ከም ዝበልኦ ኣብታ ከተማ ብቑዕ ተወዳዳርን ጥዑይን ብስነ ምግባር ዝተሃነፀን ዜጋ ንምፍራይ ብቆራፅነት ምስራሕ ይግባእ። ኣብታ ከተማ ማእኸላት መህነፂ ስብእና መናእሰይ ካብ ምህናፅ ሓሊፉ ብዙሓት ዕድል ስራሕ ብምፍጣር ተረባሕነቶም ብዝበለፀ ንምዕባይ ብምውዳድ ከም ዝተሰርሐ ኣብሪሀን። ኣብ መዳይ ፈጠራ ዕድል ስራሕ ኣብ ዝሓለፉ 4 ዓመታትን 6 ወርሕን ኣብ ዘሎ ግዜ ልዕሊ 2 ሚልዮን መናእሰይ ዕድል ስራሕ ከም ዝተፈጠረ ተዛሪበን። ብኻልእ መዳይ ብመንግስቲ ለውጢ ኣብ ኣዲስ ኣበባ ዝተወገኑ ማእኸላት መህነፂ ስብእና መናእሰይ እዋኑ ዝጠልቦ ክእለትን ዝደንፍዐ ስብእናን ዘለዎ መንእሰይ ንምፍራይ ዘኽእል እዩ ኢለን። ዜና ወጻኢ። ሰሜን ኮርያ ፈተነ ጸረ ጦር መርከብ ዝኾኑ ክሩዝ ሚሳኤል ኣካይዳ። ሰሜን ኮርያ ፈተነ ክልተ ስትራቴጂክ ክሩዝ ሚሳኤልን ሰለስተ ጸረ ጦር መርከብ ሚሳኤልን ብዕዉት ኩነታት ኣካይዳ። እቶም ፈተነታት ሚሳኤል ቾኢ ሂዮን ካብ ዝተባህለ መዕነዊ ጦር መርከብ ሰሜን ኮርያ ኣብ ዝሓለፈ ሰንበት ዝተኻየዱ ከም ዝኾኑ ዥዮ ተገሊጹ ኣሎ። ቀንዲ ዕላማት ፈተነ እታ ናይ ጦር መርከብ ዝተዋደደ ቁጽጽር ኣጽዋርን ስርዓት ዳህሳስ ንምፍታሽ ከምኡ እውን ንኣባላት ዳህሳስ እታ መርከብ ሚሳኤል ምትኳስ ምልምማድ እዩ ተባሂሉ። ኣቶም ክሩዝ ሚሳኤላት ብቲ ፈተነ ልዕሊ 7800 ሴኮንድ ከምኡ እውን እቶም ጸረ ናይ ጦር መርከብ ሚሳኤላት ልዕሊ 1900 ሴኮንድ ኣብ ኣየር ከም ዝጸንሑ ተገሊጹ እዮም። መራሕቲ ሃገር ኪም ጆንግ ኡን ኣብቲ እዋን ፕሮግራም ኒውክሌር እታ ሃገር ምጥንኻር ቅድሚት ዝወሃቦ ጉዳይ ከም ዝኾነ ተዛሪቦም እዮም። ሰራዊት እታ ሃገር ናይ ምጥቃዕን ቅልጡፍ ምላሽ ናይ ምሃብን ዓቕሙ ንምድንፋዕ እናተሰርሐ ከም ዝኾነ ምግላጾም TRT ወርልድ ጸብጺቡ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ኢትዮጵያን ላይቤርያን ዓመታት ዝቑጸረ ጥንኩር ርክብ ዘለወን ሃገራት ምዃነን ተሓቢሩ። ኢትዮጵያ ኣብ ዓውዲ ቴክኖሎጂ ዘመዝገበቶም ዓወታት ንመላእ ኣፍሪካ ኩርዓት እዮም ክብላ ሚኒስትር ጉዳያት ወጻኢ ላይቤርያ ሳራ ቤይሶሎ ገሊጸን። ካብ ወጻኢ ሰሜን ኮርያ ፈተነ ክልተ ስትራቴጂ ክሩዝ ሚሳኤልን ሰለስተ ጸረ ጦር መርከብ ሚሳኤልን ብዕዉት ኩነታት ኣካይዳ። ዕለታዊ ማዕድ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። ማዕድ ዜና ነመራሕኩ ናዝሬት በሪሁ ሓቢረኩም ጸኒሐ። ሰናይ ምሽት።